سلامن تعنان نعخاتكم يخون كما يكنيكم زخبركم تخطاتلتنا نلومونكم وترو نعخاتكم يبقعو زبلنا مدب حزنا لكم مسينا لنا مسانا صنحو أقدمكم من أبالات شانلنا مزيد قنو أبالاتنا نمخان سابسكرايب قبرو أبالاتنا انتخونكم مدباتنا انتفتيقمون كالوتك كافلون خلو شير قبرلو سناي مكتتال We have no intention whatsoever to starve any Biafran children or to commit genocide against anybody. They could not have suffered so long and so much without having a purpose. ዓወትን ተዓዋትን ዘይብሉ ኪናት ሕድሕድ ህዝባ ከም ትሚቶም ነታ ሓዳሽ ሃገር ብራ ፀሓይ ኢሎም ሰመይዋ ተስፈኦም ኣብ ባንዴሮም ስኢሎም ዘመሩላ ፀሓይ ቢያፍራ ግን መብረቓ ከይወደት ዓረበት ታሪኽ ንርእሳ ትደግን እቲ ዘሕዝን ግን ተባ ዘይመሃሩ ምዃኖም እዩ ይብሉ እቶም ታሪኽ ዘጽንዑ ምሁራን እነሆ ድማ ድሕሪ ቢያፍራ ኣብ ከባቢና ታሪኽ ንርእሳ ትደግም ዘላ መሰለት ኣብ ኣፍሪቃ ካብ ዝተኻየዱ ኩናት ሓድሕድ ብዝወሰዶ ትንፋስ ኣብ ከላይ ደረጃ ዝስራዕ ኩናት ሓድሕድ ናይጀርያ ወይ ኩናት ቢያፍራ እናተባህለ ዝፅዋዕ ኩናት ኣብ ታሪኽ ናይጀርያ ምናልባት እቲ ዝዓዘዘ ቦታ ዝሕዝ ታሪኻዊ ፍጻመ ከይኮነ ይተርፍን ንሰለስተ ዓመታት ካብ 6 ናሓሰ 1967 ክሳብ 15 ጥሪ 1970 ናይጀርያውያን ኣብ ናሓድሕዶም ኩናት ወሊዖም ህይወት ልዕሊ 100,000 ወተሃደራትን 2 ሚልዮን ሲቪል ዜጋታትን ናይጀርያ ዝወሰደ ኣስካሕካሒ ህልቂት ተፈጸመ ብጀነራል ያኩቡ ጎዋን ዝምራሕ መንግስቲ ናይጀርያ ነታ ብጀነራል ቹኮሜካ ኦርዲሜጎ ኦጆኮ ተመሪሓ ሪፐብሊክ ቢያፍራ ተባሂላ ክትንጽል ዝሃቅነት ቢያፍራ ከምልስ ኩናት ገጠመ ነዚ ኩናት ዘማዕበለ ጠንቀታት ንምርዳእ ንድሕሪት ኣዚና ተመሊስና እቲ መጀመርያ ናይጀርያ ዝቆመትሉ ዘመን ክንርኢ ዓወትን ተዓዋትን ዘይብሉ ኩናት ሕድሕድ ኣፍሪቃ እኮ ክንደይ መከራን ሰቃይን ዘሕለፈት ኣህጉር እያ ህዝባ ናይ ሰቃይ መፈተን ንኾኑ ዝሰፈርዶም ክመስል ንዘመናት ብውርደትን ድኽነትን ዝነበሩ እዮም ገዛእቲ ክገርፍዎም ከም ኣቕሓ ክሸጥዎምን ክልውጥዎምን ሃብቶም ክዘምትዎም ከም ዛዋዛ ዘመናት ሓሊፉ መግዛእቲ ብቂዑ ናይ መጻዕ ዕድሎም ኣብ ኢሎም ጨቢጦም ኣብ ዝተባህሉሉ ሰዓት እውን ምሻጥ ምልዋጥ እኳ እንተተረፈ ስቅያ ዞም ኣሕዛብሲ ገና ኣየኽተመን ንሓድሕዶም ክቃተሉ ብዘምሃሮምን ሸየሞን መራሕቲ ክታለሉ ዛንትኦም ብህልቂት ድኽነት ድንቁርናን ክጽሓፍ ስሞም ምስ ድሕረትን ድኽነትን ክጽዋዕ መኸተሚ ትኢኑ ይርከብ ብዘርእን ብሃይማኖትን እናተኸፋፈሉ ተቃቲሎም ገዛእቶም ከፋፊልካ ንምግዛእ ብዘተኣታተውዎ ጥበብ ተፈላለዮም ጉጅለታት ፈጢሮም ተዋዲኦም ህርፋን ስልጣን ዘዕበዶም ወተሃደራት ጠበንጅኦም ኣኸቲሎም ዕልዋ እናገበሩ ድሕሪ ዕልዋ ዘዕበዮም ህዝቢ ምጭቋን ኣርማ ኮይኑ እዩ ኣፍሪቃ ከምቲ ሓደ ጸሓፊ ዝበሎ ጻዕዱ ኣዛብእ ምስ ከዱ ጸለምቲ ኣዛብእ ተኣኪቦም ሓኘኳ ብፍላይ ኣብ ዝሓለፉ 50 ዓመታት ብናይ ሕድሕድ ግጭት ደም ኣፍሪቃውያን ከም ውሕጅ ዛርኢ እዩ ናይጀርያ እምበኣር ካብዚ ኣፍሪቃዊ ዕጫ ኣየምደጠትን
ኣብ ኣፍሪቃ ዝበዝሕን ዝሰፍሐን ህዝቢ ዘለዋ ናይጀርያ ናጽነታ ረኺባ እኳ እንተተባሃለ ህዝባ ናይ ናጽነት ጣዕሚ ከሰማቆሩ ይከኣሉን ኣብ ግዜ መግዛእቶም እኳ ብዘይነበረ ናይ ሕድሕድ ኩናት ተጫፋጨፉ ዘርእና ሃይማኖትን እናቆጸሩ ተቃተሉ ብሓንሳብ ዝነብር ዝነበረ ህዝቢ ንጎረቤቱ ካብ ክልለይ ውጸለይ እናበለ ሳደዶ ጸጥታ ከኽብሩ ዝተቆጽሩ ወታደራት በዚ ናይ ዘርኢ ሚዛን እናተጓጃጀሉ ተኣማንነቶም ንናይጀርያ ዘይኮነ ንኽልሎም ስለ ዝገበሩ ናይቲ ሽግር እሾኽ መንቀል ተሳእኖ መንግስቲ ብዝተቃየረ ቁጽሪ ዝቕጽል መንግስቲ ዝቆም ጉጅለ ኣባላቱ ናይ ዘርኢ ምትእስሳር ስለ ዝህልዎም ንነፍሱ ከም በዓል ግዜ እናቆጸረ ካልኦት ንምጥቃዕ ጠበንጁ የልዕል ናይጀርያ ብወታደራዊ መፈንቅለ መንግስቲ ፍደን ካብ ዝረኣያ ሃገራት ኣብ ቀዳማይ ደረጃ ዝስራዕ ኣብ ውሽጢ ሓደ ዓመት ክልተ ግዜ መፈንቅለ መንግስቲ ተኻይድላ እቲ ዘሕዝን ኩሎም ዞም ሕልዋታት ደም ኣፋሲሶም ሽማምንቲ ዋድኦም ዝተኻነወኑ ብምዃኖም እዩ But the war has been bloody on both sides, and inept and unaggressive though they may be, the Nigerian army in 2 years of sporadic fighting. እዚ ምእካል ከም ዝኣበየ ን30 ኣዋርሕ ዝወሰደ ኩናት ሕድሕድ ተላዒሉ ብሚልዮን ዝቑጸር ህዝቢ ረገፈ ነቲ ናይቲ ግዜቲ ናይ ናይጀርያ ኩናት ዓወትን ተዓዋትን ዘይብሉ ኩናት ኢሉ ይጠቕሶ ጀነራል ያኩብ ጎዋን We're fighting our own brothers, our own friends, our own probably colleagues that in fact we were trained together. Now, I accept them as my people. I don't call them enemies. ናይጀርያ ኣብ መበል 14 ክፍለ ዘመን ፖርቱጋላውያን ዝተቐልቀሉ ግዜ ጀሚሩ ናይ ወፃኢ ወረርቲ ይኹኑ ነገድ ባርያ ከጥቅዕዋ ዝነበረት ሃገር ካብ 16 ክሳብ 18 ክፍለ ዘመን ድማ ናይጀርያውያን ብሓይሊ እናተገደዱ ናብ ባርነት ናብ ኣሜሪካ ዝሰገሩለን ዕልማት ዓመታት ነበራ ብሪጣንያ ካብ 1850 ጀሚራ ን9 ዓመታት ግዛኣታ ጌራ ደቀባ ሽማምንቲ ሸይማ ብሞግዚትነት ተመሓድራ ዝነበረትሉ ዘመን ንናይጀርያ ኣብ ሰለስተ ከፊላታ ነበረት እዚ ነዳሓር ክሳብ ሎሚ ዕለት መንቀል ግጭት ዝኾነ ናይ ግዛኣት ምክፋልን ዘርእን ሃይማኖትን መሰረት ዝገበረ ነበረ እንግሊዛውያን ብስፍሓቱ ካብ ስፍሓት መላእ ሃገረ ናይጀርያ ልዕሊ ፍርቂ ዝሕዝ ናይ ሰሜን ናይጀርያ ግዛኣት ሓደ መምሕዳር ገበርዎ ኣብ ዝኽፋል ዝነብሩ ናይ ሃውሳ ፉላን ተወለድቲ ኮይኖም ሃይማኖቶም እስልምና ክኾኑ እንከሎ ኣብቲ ክልል ብዝሖም ካብ 60 ክሳብ 70 ሚታዊት ይሽፍን ናይ ደቡብ ምዕራብ ግዛኣት ናይ ሩባ ብሔር ክኾኑ እንከለዉ ሃይማኖቶም ድማ ክርስትና እዩ ብዙሖም ድማ ካብቲ ናይቲ ክልል ህዝቢ 75 ሚታዊት ይሽፍን ናይ ደቡብ ምብራቕ ግዛኣት መብዛሕትኦም ተወለድቲ ብሔሮ ኢግቦ እንክኾኑ ሃይማኖቶም ክርስትና እዩ ብዙሖም ድማ ካብ 60 ክሳብ 70 ሚታዊት ዝኾኑ ህዝቢ ይሽፍን ግን ኣብ ኩሎም ከባቢታት ዓብላሊ ብዝሒ ዘለዎ ሓደ ብሔር እኳ እንተሃለወ ካልኦት ተወለድቲ ዝተፈላለዩ ብሔራትን ሓቢሮም ይነብሩ ናይ ሰሜን ናይ ሆሳ ፉላን ግዛኣት ኣመና ሰፊሕ ኮይኑ ናይ ሕርሻን ሳዕርን ቦታ ዝወስሑ እዩ ክልቲኦም ናይ እግባን ይርቦን ዝነብሩሎም ቦታታት ግን ኣትላንቲካዊ ውቅያኖስ ዝዋስኑ ስለ ዝኾኑ ናይ ወደብ ኣገልግሎት ረኽቡ ብፍላይ ግን ናይ ብሔረ ኢግቦ ኣባላት ዝቕመጥሉ ናይ ደቡብ ምብራቕ ክልል ዕቑር ነዳዲ ዘለዎ ከባቢ እዞም ከባቢታት ሚስዮናውያን ስለ ዝኣተውዎም ብሃብትን ብትምህርትን ኣብ ክብ ዝበለ ደረጃ በፅሑ ናይጀርያ ኣብ ሓደ ጥቅምቲ 1960 ናጽነታ ክትረክብን ከላ ገዛእቲ ዝመስርሑላ ኣገባብ ምሕደራ ቀየረትን እንግሊዛውያን ዝቐበርዎ ፈንጂ ቀስ ኢሉ ዝፈንጀር ስለ ዝኾነ ድሕሪ 6 ዓመታት ናይጀርያ ብብሔራዊ ግጭታት ክትሕመስ ጀመረት ናይጀርያ ናጽነታ ክትጅምርን ከላ ክልላታ ብፌደሬሽን ተኣሳሲረን መራሕተን ብብሔሮም ከም ዝምረፁ ተገብረ ፖለቲካውያን ፓርቲታቶም እውን ዘርኢ መሰረት ገይረን ዝቆማ ስለ ዝነበራ ናይ ስልጣን ምዕዳል ክካየድ እንከሎ ወዲ ሰሜን ተወላዲ ሃውሳ ፉላን ዝኾነ ታፌዋ ባሌዋ ቀዳማይ ሚኒስተር ኮይኑ ተሰየመ ተወላዲ ኢግቦ ኣዝኩዌ ፕሬዚደንት ኾነ ናይ ሩባ ተወላዲ ድማ ምክትል ቀዳማይ ሚኒስተር ሓዘ ናይጀርያውያን ናጽነቶም ረኺቦም ዋናታት ሃገሮም ኣብ ዝኾኑሉ ግዜ በዚ ገባብ ተወዳዲቦም ሃገራዊ ምዕባለን ምምጻእ ክንዲ ምጽዓር ነናይ ገዛእ ርእሶም ብሔር ዘርብሕ ዝመሰሎም ስጉምታት ኣብ ምውሳድ ተጸምዱ ሓቢሩን ተኣሳሲሩን ዝነብር ዝነበረ ህዝቢ ናተይ ብሔር ስለ ዘይኮንካ ካብ ክልለይ ውጻለይ ክበሃሉ ጀመሩ በብግዜ እውን ናይ ግጭት ዜናታት ምስማዕ ተደጋገመ ብፍላይ ድማ ኣብቲ ነበርቲ ሰሜናዊ ክልል ዝኾኑ ሃውሳ ኣብ ክልልና ሃብቲሞም ብዝብል ንተወለድቲ ኢግቦ ተተናኸልዎም ብናይ ጽለ ቃላት ኣሸማቃቕዎም
እዛ ተሓሳስባ ኣብ ሰራዊት ምክልኻል ናይቲ ሃገሩን ሰረጸ ብፍላይ ድማ ተወለድቲ ኢግቦ ዝኾኑ ወተሃደራት ናይ ኢትዮጵያዋ ባሌዋ መንግስቲ ኮነ ኢሉ ንተወለድቲ ኢግቦ የጉድዖም ኣሎ ብዝብል ቂም ሓዝሉ ጠበንጃ ዝዓጠቐ ጉጅለ ኮሪን ተቐይሙን ዝተቓይብልን ስጉምቲ ናብ ምውሳድ ምስጋሩ ዘይተርፍ ስለ ዝኾነ ኣብ ሰራዊት ምክልኻል ዝነበሩ ተወለድቲ ኢግቦ መንግስቲ ናይ ምዕላው ስጉም ተወሰዱ ናይጀርያ ናጽነታ ዝተመቐይራ ከይወድአት ኣብ 6 ዓመታ ዘጋጠመ ዕልዋ መንግስቲ ኣዝዩ ኣሰቃቂ ነበረ It is said only half in jest. The Nigerian army has so much firepower that they use ammunition as a defoliant. ካብ ሻለቃ ንታሕቲ ማዕረግ ዘለዎም ተወለድቲ ኢግቦ መፈንቅለ መንግስቲ ምስ ፈጸሙ ቀዳማይ ሚኒስተር ታፊዋ ባሌዋን እንተላይ ናይ ሃውሳ ፍላን መራሒ ክልል ሑመድ ቬሎን መምሳንስቶም ኣብ ማእከል ቤቶም ቀተልዎም 21 ዝኾኑ ናይ ፖለቲካ መራሕትን ወተሃደራውያን ኣዘዝትን ረሸኑ ንመጀመርያ ግዜ ስልጣን ዝሓዘ ሲቪላዊ መንግስቲ ኣወጊዶም ወተሃደራዊ መንግስቲ መስረቱ ናይ ወተሃደራዊ ምሕዳር መሪሕነት ድማ ናይ ብሔረ ኢግቦ ተወላድን ወተሃደራዊ መራሕን ንዝነበረ ጀነራል ጆንሰን ኣሮንስ ተዋህበ ንሰለስቲአን ክልላት ወተሃደራውያን ኣዘዝ ተሸሙለን ንሰለስቲአን ክልላት ክመርሑ ካብ ዝተመዘዙ ሓደስቲ ወተሃደራውያን ሓለፍቲ ሓደ ድሒሩ ናይ ቢያፍራ ምንጻል ዝኣወጀ ኮሎኔል ቾኮሜካ ወይጁኩ ናይ ደቡባዊ ምብራቕ ናይ ኢግቦ ኣመሓዳሪ ንክኸውን ተመደበ ኩሉ ግዜ ዘርኢ መሰረት ዝገበረ ምምሕዳራዊ መዋቕር በቢጊዜኡ እናፈልሐ ምግንፋሉ ስለ ዘይተርፍ ኣብቲ ወተሃደራዊ ዕልዋ ዝበዝሑ መራሕቶም ዝቐትልዎም ወተሃደራት ብሔረ ሃውሳ ኣብ ልዕሊ ወተሃደራውያን ኣዘዝትን መራሕትን ኢግቦ ሕናዓቆሩ ናይ ሃውሳ ክልል ተወለድቲ ኣብ ልዕሊ ኢግቦ ቂምታ ንምሓዝ ናይ ባዕሎም ምኽንያታት ነበሮም ኣብቲ ዕልዋ መንግስቲ ካብ ዝቐትሉ ሲቪላውያን መራሕትን ወተሃደራትን ብዘይካ ሓደ ወተሃደር ዝተረፉ ኩሎም ተወለድቲ ሃውሳ ፍላን ነበሩ ካብ መፈንቅለ መንግስቲ እንዳሓር መራሒኦም ኮይኑ ዝተሰየመ ናይ ኢግቦ ተወላዲ ክኸውን እንከሎ ኣብቲ ዕልዋ መንግስቲ ዝተኻየደሉ እዋን ናይ ቅድም መራሒ ኣዚክዌ ንምዝዋር ካብ ከተማ ወፂኡ ስለ ዝነበረ ብኡ ገይሩ ናብ እንግሊዝ ምምላጡ ንሶም ዕልዋ መንግስቲ ዘካየዱ ተወለድቲ ኢግቦ መኮንናት ዝተሓብአ ምስጢር ኣለዎ ዝብል ጥርጣረ ተፈጥረ ናይ ብሔረ ኢግቦ ዝኾነ ፕረዚደንትነት ዝሓዘ ጀነራል ኤሮንሲ ናይቲ ዕልዋ ፈጸምቲ ብገበን ከም ዝሕተቱ ዘይምግባሩ ጥራይ ዘይኮነ ደሞዞምን ኣይቆረጸሎምን ሕልፍ ሓሊፉ ንገሊኦም ሹመት ዓደሎም ስለዚ ተዕልዋ መንግስቲ ንመሪሕነት ሃውሳ ኣጽኒትካ መንግስትነት ንደቂ ኢግቦ ንምጭባጥ ዝተገብረ ኢሎም ዝኣመኑ ወተሃደራት ተወለድቲ ብሔረ ሃውሳ ንሕነ ተላዕሉ ኣብ 1966 መፈንቅለ መንግስቲ ኣብ ዝተገብረሉ 6 ወርሒ ናይ ብሔረ ሃውሳ ተወለድቲ ዝኾኑ ወተሃደራት ካልእ ዕልዋ መንግስቲ ገበሩ መራሒ ሃገር ጀነራል ኦሮንሲ ኣብ ውሽጢ ሃገር ኣብ ዑደት እንከሎ ምስ መጓዓዝ ተቐቲሎም መንግስቲ ምልዋጥ ኣወጁ ነቲ ሓድሽ መንግስቲ መን ከም ዝመርሖ በዓላቶም እቶም ፈንቅልቲ መንግስቲ ወሰኑ ናይ መሪሕነት ቦታ ኣዛዝ ሰራዊት ዝነበረ ሌተናንት ኮሎኔል ያኩብ ጓን ክሕዘ ተወሰነ ናይ ኮሎኔል ጓን ሹመት በዓል ኮሎኔል ኣጁኮ ይተቐበልዎን ምኽንያቱ ካብኡ ማዕረግ ዝገልጽ ናይ ላዕለዋይ ወተሃደራዊ ምክሪ ቤት ብሪጋደር ጀነራል ክስየም ኣለዎ በሉ መፈንቅለ መንግስቲ ዝፈጸሙ ወተሃደራት ግን ጎዋን ግድን ስልጣን እንተዘይሓዘ በሉ ነዚ ዝሃብዎ ምኽንያት ኮሎኔል ያኩብ ጓን ብሰሜን ናይ ሃውሳ ተወላዲ ክኸውን እንከሎ እምነቱ ግን ልክዕ ከምቶም ደቡባውያን ክርስቲያን እዩ እዚ ድማ እታ ሃገር ብሓድነት ክትከይድ ይሕግዝ በሉ በዚ ድማ ኮሎኔል ጓን በማዕረግ ሜጀር ጀነራል ናይ ናይጀርያ መራሒ ኾነ ሜጀር ጀነራል ጓን ወላኳ ብመንፈንቅለ መንግስቲ ስልጣን እንተሓዘ ነቲ ብሰንኪ ዝቐደመ ዕልዋ ዝተፈጥረ ቁጥዓ ደቂ ሰሜን ክዕርፍ ዓምሰኣነ ብቐደሞም ኣብ ልዕሊ ተወለድቲ ኢግቦ ቂምታ ዝሓዙ ኣባላት ብሔረ ሃውሳ ናይ ጭካነ ተግባራቶም ንኸርእዩ ለውጠ መንግስቲ ሙችዕ ዕድል ኮነሎም ኣብ ክልሎም ንዓመታት ምስኦም ሓቢሮም ዝነበሩን ኣብ ዝኾነ ናይ ፖለቲካ ጉዳይ ተሳቲፎም ዘይፈልጡን ንጹሃን ተወለድቲ ኢግቦ ናይ ሕነታሃኖም መውፅእ ገበርዎም ኣብ ዝተረኽብሉ ቀተልዎም ዘፍረይዎ ንብረት እናመንጠሉ ባዶ ኢዶም ኣባረርዎም ክዝርፍዎ ንዘይከኣሉ ንብረት ድማ ኣቃጸልዎ ብፍላይ ክሳብ ሎሚ ጸላም ሐሙስ እናበሉ ዝጽውዕዎ ዓለት ማለት መስከረም 29 1966 ደቂ ኢግቦ ብብዝሕን ብጅምላን ተጨፍጨፉ በኣጠቓላሊ ኣብ ውሽጢ 6 ወርሒ ካብ 8 ክሳብ 10,000 ዝበጽሑ ተወለድቲ ብሔረ ኢግቦ ብግፍዕ ተቐትሉ እቲ ጭፍጨፋ ናይ ሃውሳ ወተሃደራት ይመርሕዎ ነይሮም ይበሃል ናይጀርያዊ ንናይጀርያ ወቕተሎ ከምኡ ዝተረፉ ኢግቦ ብዝረኸቡ መጓዓዝያታት ትውልዶምን ኣባላት ብሔሮምን ብብዝሒ ናብ ዝርከብሉ ደቡባዊ ምብራቕ ናይጀርያ ገዓዙ ኣብዚ ግዜ እዚ ድማ ናይ ኢግቦ ወተሃደራዊ መራሒ ጀነራል ኦጁኮ
ምዝጸልኡና ሓቢርና ክንነብር ኣይንኽእልን እናበለ ናይ ምንጻል ሓሳብ ከቐልቅል ዝጀመረ መንግስቲ ጀነራል ጎወን ነቲ መቕተልቲ ጠጠው ከብሎ ዘይምኽኣሉ ኣብ ልዕሊ ፌደራላዊ መንግስቲ ብርቱዕ ቂምታ ኣሕደሩ ናይ እግቦ ኣባላት ዝወረዶ መጥቃዕቲ ምኽንያት ገይሮም ናይ ባዕልና መንግስቲ ክንተክል ኢና በሉ ናይ ወደብ ክራይን ኣታዊታት ነዳድን ብቐጥታ ናብ መንግስቲ ክልል ከኣቱ ጀነራል ኦጆኩ ትእዛዝ ኣመሓላለፈ ናይ ፌደራል ወታደራዊ መንግስቲ ግን እዚ ኣይንቕበልን በለ ዝጠፍአ ነገር ተስተኻኺሉን ተቐሪሙን ናይጀርያ ሓድነታ ምዕቃብ የድሊ በለ ቀንዲ ናይ ነዳድ ሃብትን ናይ ኣትላንቲካዊ ውቅያኖስ ኣፍ ደገን ዝኾነ ወደብ ብኻልእ መንግስትን ክመሓደር ዘኸትሎም መዘዝ ሓሲቡ ንዘራረብ እምበር ምንጻር ዝበሃል ነገር የለን በለ ስለዚ ተፋጠጡ ነዛ ሓደገኛ ምፍጣር ዝረኣዩ ጎረቤት ሃገራት ኦጆኩን ጎዋንን ኣብ ኣክራ ጋና ኣራኺቦም ንኽዘራረቡ ማቻችሎም ኣብ ዝርቦም እውን ክልላዊ መንግስቲ ካብ ሽያጥ ነዳድን ክራይ ወደብን ብፅሒት ከልዎ ዝሓሸ ክልላዊ ናጽነት ንኽወሃቦን ተሳምዑ ኣኼባ ተወዲኡ ናይ ድራር ግብጃ ምስ ተገብረ ጀነራል ጎዋን ምትእማኖም ንምርኣይ ዝባን ኮሎኔል ኦጆኩ እናጠብጠበ ክስሕቕን ካብ ቢያቱ ኬክ እናልዓለ ክበልዕን ተራእየ ኮሎኔል ኦጆኩ ግን ወላና ሓንቲ ህሞት ጎፁ ከይፈትሐ ንናይቲ ጀነራል ዕላል መልሲ ካብ መሃብ ተቆጢቡ ነበረ ዘሕለፎ ኣብ ሳልሳይ መዓልቲ ድሕሪ ኣኼባ ኣክራ ጀነራል ጎዋን ኣብ ሰለስተ ተሓፂሩ ዝነበረ ብዝሒ ክልላት ናብ 12 ክባቢሉ ወደቦ እዚ ማለት ኦጆኩ ካብ ዝመርሖ ናይ ደቡባዊ ምብራቕ ክልል ክሮስ ሪቨርን ተባሂለን ዝፍለጣ ነዳድን ወደብን ዘለዎን ኣውራጃታት ርእሰን ዘኸኣላ ክልላት ክኾና ኣፍቂዱ ማለት ነበረ ኣብ ትሕቲኡ ዝርከባ ኣውራጃታት ክልል መቐያረን ንክልል ደቡባዊ ምብራቕ ንምድኻም ዝተኣልመ መሽርሒ እዩ ዝበለ መንግስቲ ኦጆኩዎ ቢያፍራ ብዝብል ስያመ ነፃ መንግስቲ ምስራቱ ብወግዓ ኣወጀ ኦጆኩ ብማዕርግ ሜጀር ጀነራል ናይ ቢያፍራ መራሒ ንኽኸውን እቲ ክልል እውን ካብ ማእከላይ መንግስቲ ተነፂሉ ነፃ ሃገር ንኽኸውን ናይ ባዕሉ ባንዴራን መዝሙርን ንኸጽድቕ ብሬድዮ ተኣወጀ ምስ ናይ ወፃኢ ሃገራት ብቐጥታ ርክባት ተጀመረ ጀነራል ኦጆኩ ወደብ ኣብ ትሕቲኡ ገይሩ ንናይ ንግዲ ሰደድን እታውን ጥራይ ዘይኮነ ወታደራዊ ምድላዋቱ ንምድልዳል ተጠቀመሉ ፌደራላዊ መንግስቲ ንኹናት ንኸይሓስብ እንተሓሲቡ ግን ዘይተጸበየ ሓደጋ ከም ዘጋጥሞ መግለጺ ሃበ ኩናት ሓድሕድ እንተዳ መጺኡ ዘይተርፉ ንመስለኒ ንዓይ ናይ ናጽነት ዋጋ ንኸፍለሉ ይኸውን ኣብዚ ዘሎ ህዝብና ነዊሕ ግዜ ክዳልወሉ ጸኒሑ እዩ ብዛዕባ ድልውነቱ ሙሉእ እምነት ኣለኒ እታ መዓልቲ ብዝኣኸለትሉ ግዜ ኣብኡ ዘለዉ ሰባት ዝድነቑሉ ክኾኒ ክፍደይዎ ዝግብኦም እውን ክፍደዩ እዮም ነዊሕ ግዜ ከም ዘይወስድ ርግፀኛ እየ ሌጎስ እንታይ ከም ዘለዎም ርግፀኛ ኮይነ ክዛረብ ኣይክእልን ኣብ ዝሓለፈ ግዜ ክንረኸብ ከለና 4,000 ሓይልታት ግቡእ ሰዓት ሰራዊትን ኣለዎም ረድኤት ሓቲቶም ቁሩብ ወታደራዊ መካየድ ምርካቦም እውን ፈሊጥ ኣለኹ ክሳብ ሎሚ ከም ዝረኸብዎን ኣይረጋገፅኩን እምበር ቁሩብ ኣውሮፕላናቱን ብረድኤት ሓቲቶም ከም ዘለዎ ፈሊጥ ኣለኹ ንሕና እውን እንተኾና የእዳውና ጠሚርና ይተቐመጥና ብዙሓት ዕቱባት ምንቅስቓሳት ንገብር ኣለና ከም ዝመስለኒ ኣብዚ ዘለና ሓይሊ ናይ ቢያፍራ ናጽነት ክኽብር ዝኽእል እዩ We have no intention whatsoever to starve any Biafran children
or to commit genocide against anybody. They could not have suffered so long and so much without having a purpose. ናይ ናይጀርያ ኩናት ሕድሕድ ክጅመር እንከሎ ናይ ወፃኢ ሓይልታት ስጋ ከም ዝረኣየ ዝብኢ ኣነፍንፍ እናበሉ የዋፀና ንዝብሎ ወገን ጉራሬ እናቐበሉ ናይጀርያውያን ንኽዋድኡ ኣተባቢዖም እዮም። ንጻል ዝበለጸ ጥቕሚ ክንረክብ ክእለና ኢሎም ዝኣመኑ ናይ ወፃኢ መንግስትታት ንተነጻሊ ናይ ቢያፍራ መንግስቲ ደጊፎም ቆሙ። ብሓድነት ኢና ዝያዳ ተጠቀምቲ ንኾን ዝበሉ እውን ፌደራላዊ መንግስቲ ደጊፎም ተሰለፉ። ገዛኢቶም እንግሊዝ ንናይጀርያ መንግስቲ ደጊፋ ቆመት። ምክንያቱ ኣብቲ ግዜ ኣብ መላእ ናይጀርያ ሰፊሕ ኢንቨስትመንት ኣለዋ። 35 ሚእታዊ ዝኸውን ናይ ናይጀርያ ነዳዲ ዝሽየጥ ናብ እንግሊዝ ነበረ። ናይ ደቡብ ምብራቕ ክልል እንተተገንፂላ ናይ ኮመንዌልዝ ማሕበር ከዳኽም እዩ፣ ሰፊሕ ተጠቃምነተይ እውን ዘንእስ እዩ ኢላ ስለ ዝኣመነት ንሌጎስ ደገፈት። ብዘገርም ኩነታት ምስ ኣብቲ ግዜ እቲ ዝነበረ ናይ ዝሑል ኩናት ሃዋህው ኩሉ ግዜ ካብ ናይ በዓል እንግሊዝ ሕብረት ኣንጻራብ ዝኾነ ቦታ ትቆም ዝነበረት ሶቪየት ሕብረት ምስ በዓል እንግሊዝ ሓቢራ ንናይ ፌደራል መንግስቲ ደጋፊት ኮነት። ፈረንሳ ቀንዲ ናይ ናይጀርያ ነዳዲ ዝፈረየላ ወደብ ኣብ ትሕቲ ግዛእታ ዝገበረት ቢያፍራ ምስ ትንጸል ዝለዓለ ብርኪ ከም ትረክብ ስለ ዝኣመነት ቢያፍራ ደገፈት። ንሶቪየት ሕብረት ኣብ ዝተለዓለ ጉዳይ ኣንጻር ትቆም ዝነበረት ቻይና እውን ኣብዚ ምድብ ኣተወት። እስራኤል ኣብ ኣፍሪቃ ድማ ታንዛንያ፣ ዛምቢያ፣ ጋቦን፣ ኣይቨሪ ኮስት ናይ ቢያፍራ ነፃ መንግስቲ ደገፉ። እዘን ሃገራት ናይ ዲፕሎማሲ ደገፍ ጥራይ ዘይኮነ ዝደገፈኦም ወገናት ናይ ኣጽዋር ሓገዛት ኣብሓዛሎም። ኩናት ሓድሕድ ክጅመር እንከሎ ሰራዊት ምክልኻል ናይጀርያ ወላ ሓንቲ ናይ ኩናት ኣውሮፕላናት ኣይነበሮን። ኩናት ምስ ተጀመረ ሶቪየት ሕብረት ሚግ 17 ናይ ኩናት ነፋሪት ምሳ ስልጠንታ ሊኢኻ ናይ ጀነራል ጎዋን ሓይላ ኣጠናኸረት። እንግሊዝ ከበድቲ ኣጽዋር ብምሉእ ኣቕረበት። ናይ ግብፂ መራሒ ጀነራል ጀማል ዓብድልናስር እውን ናይ ኩናት ነፈርቲ ሊኢኹ ሲቪል ቢያፍራውያን ኣደብደበ። ተነጻሊ ናይ ቢያፍራ መንግስቲ እውን ወላ እኳ ናይ ነፈርቲ ድጋፍ እንተዘይረኸበ ካብ ከበድቲ ክሳብ ፍኮስቲ ኣጽዋር ሓገዝ ዝረኸበ ካብ ናይ ሓይልታት ወፃኢ ነበረ። ፈረንሳ ናይ ኣጽዋር ሓገዝ ጥራይ ዘይኮነ ናይ መጓዓዛ ኣውሮፕላን እውን ኣቕሪባ ናይ ኣጆኮ ሰራዊት ኣጠናኸረት። እስራኤል ብመንገዲ ኣይቨሪ ኮስት ኣጽዋር ከተቐብል እንከላ ቻይና ብወገና 2 ሚልዮን ናይ ኣሜሪካ ዶላር ዝውድእ ኣጽዋር ብመንገዲ ታንዛንያ ለኣኸት። ዘይሩ ዘይሩ ካብ ዝተፈላለዩ ወገና ዝውሕዝ ኣጽዋር ዝፍንጀር ኣብ ርእሲ ናይጀርያውያን ነበረ። بعد هاجرا زتحساسبن طقمن سلو ዝኾነ ብዛዕባ ህልቂት ህዝቢ ሓስባን ዴሞክራሲ ፍትሒ ሰብኣውነት ዝተባሃሉ ጭሩሖታት ዝጥቀማሎም ንሽፋን ጥራይ ምዃኑ ኩናት ሓድሕድ ናይጀርያ ግርም መርኣያ እዩ። ናይጀርያውያን ን30 ወርሓት ዝኣክል በዞም ኣጽዋራት ባዕሎም ንባዕሎም ክቀጣቐጡ ዝሓዘነሎም ኣይነበረን። ናይ ወፃኢ ሃገራትን ዜጋታትን ኢዳእታውነት ኣጽዋር ብምቅብባል ጥራይ ኣይተዓግተን። ናይ ወፃኢ ዜጋታት ብገንዘብ ተቆፂሮም ዝመርሖም ወተሃደር ኣሰልጢኖም ኣብቲ ኩናት ሓድሕድ ተሳቲፎም እዮም። እዞም ደሞዝተኛታት ቀተልቲ ነፍሲ ናይጀርያውያን ጥራይ ዘይኮነ እንተላይ ዜጋታት ካልኦት ሃገራት መልሚሎም ተዋግኡ። ሮልፍ ስቴለር ዝተባሃለ ስዊድናዊ ሓጋዚ ቢያፍራ ኮይኑ 3,000 ወታደራት እናመርሐ በቐጥታ ተዋጊኡና ዋጊኡኒ ንኣሹ ኣውሮፕላናት እውን ቦምብ ከም ዝድርብያ እናገበረ ተጠቂምለን እዩ። ናይ ጀርመንን ዌልስን ዜጋታት ገንዘብ ተኸፊልዎም ተዋጋእቲ ኾኑ። ናይ ወፃኢ ሃገራት ምትእታው በዝን ከምዝን ጥራይ ኣይተወሰነን። ኣብ ህዝባዊ ርክባት ንኽሕግዞም ክልቲኣቶም ወገናት ናይ ወፃኢ ጋዜጠኛታት እናቆፀሩ ኣስሪሖሞም እዮም። How old are you? I'm 10 years. 10 years old. Yes. Do you know why Biafra is fighting? Biafra is fighting for survival. Is it going to win? Yes, sir. ዓለም ለኻዊ ዜና የቕርቡ እዮም ዝበሃሉን ዝድነቑን ናይ ወፃኢ ተቋማትን ጋዜጠኛታትን በከፊሊት ገንዘብ እናተደለሉ ሞይኦም እናሸጡ ናይጀርያውያን ኣቃተሉ። ጋዜጠኛታት ብውልቅን ብተቋምን ደረጃ ቀንዲ ተግባሮም ናይ ተዋጋእቲ ዕላማ ምፍላጥን ነቲ ካልእ ምውንጃልን እንተዋሓደ ንሃገሮምን ዓለምን ኣብ ጎኒ እቲ ዝቆፀሮም ኣካል ደው ክብልን ንዑ ዘረብሕ ዕላማ ክወስድን መጉስጓሲ። ናይ ጀነራል ኦጁኩ ናይ ቢያፍራ መንግስቲ ናይ ኒውዮርክ ናይ ህዝቢ መራኸቢ ተቋም ቆፂሩ ብፍሉጣት መራኸብቲ ብዙሓን ናይ ቢያፍራ ዕላማ ይቃልሕ። እዞም ናይ ፕረስ ተቋማት ናይ ፌደራል መንግስቲ በትሪን ክሕይል ህዝቢ ብዘርኢ ተፈላለዩ ጭፍጨፋ ኣሎ እናበሉ የእውዩ። ናይ ቢያፍራ ደቂ ኣንስትዮ ተዓሚፀን ህዝቢ ተኸቢቡ ብጥሜት ክውዳእ እዩ እናበሉ ፃቕጥን ምሕዳር ይሰርሑ። ናይ ቢያፍራ ወተሃደራት ክስዕሉ እንከለዉ ግን ዓወታቶም ተደጋጊሙ የቃልሓሎም። ቢቢሲን ንዑ ዝመስሉን ድማ ንፌደራል መንግስቲ ደጊፎም ቆሙ። ኣብ መደባቶም ናይቲ ዝተነፀለ መንግስቲ ቢያፍራ ተግባራት እናወገዙ
ቁንዕነ ስጉምቲ መንግስቲ ናይጀርያ ኣብ መጉላሕቲ ጸምዱ ዘይሩ ናይ ወፃእ ማዕከናት ዜና ብገንዘብ ናይጀራውያን ጅብኦም እናፍጠሩ ነቲ ኩናት ኣናኸስዎ ናይ ወፃእ ሚድያታት ረብሓ ዝሓፈስሉ ሰቃይ ናይጀራውያን ዝተነውሐ ብሰንኪዞም ኩሎም ልዒሎም ዝተጠቕሱ ምኽንያታት ነበረ ኩናት ሕድሕድ ክጅመር እንከሎ ናይጀርያ ወታደራዊ ኣቃውማኣ ብብዝሕን ብቕዓትን ድልውቲ ኣይነበረትን ኣብ ትሕቲ ፌደራል መንግስቲ ዝነበሩ ወታደራት ብዘርኢ ተኸፋፊሎም ሓደ ኣብ ልዕሊ እቲ ካልእ ጠበንጃ ተማዘዙ ወታደራት ኣብ ናይ ዘርኢ ቅርሕንቲ ተሰጢሞም ንሓድሕዶም ዝናቐቱ ኾኑ ናይ ብሄር ይግቡ ኣባላት ዝተገብረሎም ናይ ክተት ጻውዒት ተቐቢሎም ወጀኩ ኣብ ዓራትና ከም ንሕረድ መፍትሒ ስለ ዝሃብካና ንመስግን ዝብል መዝሙር እናዘመሩ ወታደራዊ ስልጠና ጀመሩ They sing when they practice army marching. No guns, no shoes, but a song that goes something like, "Thank you, General Ojukwu, for giving us the medicine with which to fight our enemies, instead of being murdered in our beds." ፌደራላዊ መንግስቲ ክተጸውዒው ንኩናት ተንቀሳቐሰ ኩናት ጉሃረ ፌደራላዊ መንግስቲ ኣቐዲሙ ዘይነበሮ ሓይሊ ኣየር ብናይ ሶቪየት ሕብረትን ዓዲ እንግሊዝ ሓገዝ ኣቆመ ኩናት ክጅምር እንከሎ ፌደራላዊ መንግስቲ 17,000 ወታደራት ጥራይ ዝነበርዎ ኣብ ግዜ ኩናት 200,000 ኣብፅሖም ናይ ቢያፍራ መንግስቲ ኣብ ምጅማር ኩናት 2,500 ዝነበሩ ወታደራቱ ናብ 9,000 ክበሉ ከተማታት ናይ ጥቃት ዕላማ ኮይነን ዓነዋ ዓወትን እናረኸበ ዝኸደ ፌደራላዊ መንግስቲ ወደብ ተቋጻጺሩ ናብ ቢያፍራ ብዘይካ ነዳዲ ካልእ ነገር ንኸይኣቱ ኣገደ ኩናት ምስ ሓየለ ነዳዲ እውን ተኾነ ንኸይኣቱ ተኸልኪሉ ኣብ ቢያፍራ መእቶን መውፅእን ተቆለፈ ኣብዚ ግዜ እዚ ናይ ቢያፍራ ደገፍቲ ዝኾኑ ማዕከናት ዜና ወደባት ንምንታይ ተዓጽዮም ዝብል ሕቶ ገዲፎም ኣንስትን ህፃናትን ብጥሜት ከም ዝሃልቁ ተገይሩ ወታደራት ደቂ ኣንስትዮ ይዕሙፁ ኣለዉ ሲቪል እውን ይቆትሉ ኣለዉ ዝብል ትሕዝቶታት ንበደባቱን ባሕትዎ በዚ ድማ ናይ ጀነራል ጓል መንግስቲ ንኽውገዝ ጋዜጣታት እንግሊዝን ኣሜሪካን ዘይተኣደነ ጻዕሪ ገበራ ጀነራል ጓዋን ግን ዝኾነ ዝሓብኦ ነገር ይብለይን ሕሊ ናይ ንጽሂው ናይ ሞራል ደረጃ ኣለኒ ናይ እግቦ ህፃናት ምጥማ ይኹን ኣብ ልዕሊ ማንም ዓሌታዊ ጭፍጨፋ ንምፍጻም ድሌት ከም ዘይብልና እግዚአብሔር ይፈልጥ We're fighting our own brothers, our own friends, our own probably colleagues that in fact we were trained together. Now, I accept them as my people. I don't call them enemies. They're not my enemies. ቂምታ ብግዲ ንዝመፀና ኩናት ንስለዚ ሃገርን ህዝባን ክንብል ብግዲ ኩናት ክንዋጋ ኣለና ኩናት ንኽልተ ዓመትን 6 ወርሕን ብኣሰቃቂ መልክዑ ቀጸለ ኣብ ወርሒ ግንቦት 24 1968 ዓመተ ምህረት ብነዳዲ ሃብታም ዝኾነት ፖርት ሃርኮርት መንግስቲ ፌደራል ምስ ተቋጻጸራ ኩናት ብተለኹ ውዳእ ዝብል ተስፋ ነበረ ኣብ ወርሒ ሚያዝያ 1970 ናይ ቢያፍራ ርእሰ ከተማ ቆሞኻ ብናይ ፌደራል መንግስቲ እኳ እንተተታሕዘት ንሓደ ዓመት ዝኸውን ኩናትሲ ቀጸለ ደኣ ጀነራል ያዕቆብ ጓዋን እውን ወላ ካብ ዓዱ ኩናት ዓወት ተረኸበ ናይ ዕርቂ ድሌቱ ገና ይቀነሰን ኣንጻር ገዛ ኣሕዋትና ገዛ ብጾትና እናንቃለስ ዘለና ምናልባቱን ምሳና ምዝሰልጠኑ ዕሩኽትና መሳርሕትና ወጅኩን ዕሩኽቱን ናቲ ህዝቢ ገይረ እዝሪዮም ጸላቲ ለይጽውዖምን ጸላቲ እውን ኣይኮኑን በዚ ድማ ኢና ንዓበኛታት እምበር ጸላቲ ኢና ዘይንጽውዖም ወላውን ንተዓወት ምስተዓረቕና ኣሸጋርን ፍጹም ዘባትኽን ተግባር ከይንፍጽም ኢና ኸ እንጥንቀቕ We're fighting our own brothers, our own friends, our own probably colleagues that in fact we were trained together. Now, I accept them as my people. I don't call them enemies. They're not my enemies. That's why in fact we don't use the word enemy. We use the word only rebels against Ojukwu and his clique and those in fact that fight for him, but not against all the Igbos. Now, therefore, we've got to do. We must not do anything that is going to make it impossible for us to reconcile at the end, or it will make the winning of the heart difficult in the end. ኣብ ግጭት ሓድሕድ ናይጀርያ ከተማታትን ዓድታትን ከም ዘይነበራ ኮይነን ዓነዋ ካብ ክልቲኦም ወገናት 100,000 ዝኾኑ ወታደራት ተቐትሉ 1 ሚልዮን ዝኾኑ ሲቪል ሞቱ 2 ሚልዮን ዝኾኑ ህዝቢ ተፈናቐሉ ናይጀርያ ምጣና ሃብታ ብጠቕላላ ወደቐ ካብ ምህርቲ ነዳዲ ኣብ ዓመት $7 ሚልዮን ትረክብ ዝነበረት ናይጀርያ 300,000 ጥራይ ሒዛ ትረፈት ህዝብን ሃገርን ተለኻኺሞም ጠፉ ናይ ፖለቲካ መራሕቲ ኣርሒቕካ ምሕሳብ ምኽኣልሲ ኢሎም ብስምዒትን ትንክሕትን ክምርሑ ከብርድዎ ዝኽእሉ ውድቀት ናይጀርያ ኣብነት ኮነት ተዘራሪቦም ዝሓይሽ ንምግባር ልቦናኦም ዝዓወረ መራሕቲ ስልጣን ክሕዙ እንከለዉ ዘሎ ሓደጋ ናይጀርያ ቀንዲ ግዳይ ኮነት ድሕረቱ ኩሉ ምጉስቓል
كل ነገር በሰላም ገዲፉ ከም ዝሓልፍ ዘይግንዘቡ መራሕቲ ናይ ውረድ ንውረድ ቶታን ክሕዙ ዘብፅሕዎ ህልቂት ናይጀርያ ተዓደየቶ ግን ኩሉ ነገር ካብ ልኩዕ ይሓልፍን ከምቲ ቀዳማይ ኩናት ዓለም ዘብቅዐ ከምቲ ኩናት ኮንጎ ዝሃለቀ ሃሊቁ ተዛዚሙ ናብ ናይ ቅድም ሰላማት ዝተመልሰት ኣብ ናይጀርያ እውን ከምኡ ኾነ ናይ ቢያፍራ ተገንፀልቲ ተሳዒሮም ኢዶም ሃቡ መራሒ መንግስቲ ናይጀርያ ጀነራል ኦጁኩ ናብ አይቨሪ ኮስት ሃደመ ቢያፍራ ኢዳ ሃበት ጀነራል ያኩብ ጎዋንን ዝሓለፈ ሓሊፍ እዩ ብሓድሽ መንፈስ ሓድነት ከም ብሓድሽ ንላዓል ዝብል መግለጺ ንህዝቡ ሃበ እታ ብራ ፀሓይ ትበሃር ዝነበረት ቢያፍራ ኣብ መወዳእታ ዓሪባ ኣላ ዝኾነ ሰብ ንናይ ደቡባዊ ምብራቕ ክልልን ኣከባብን ቢያፍራ ኢሉ ምፅዋዕ ዝሕትት እዩ ናይ ኩናት ኣሰቃቕ ምዕራፍ ተዓፅዩ ኣብ ኣፈፈየት ሃገራዊ ዕርቂ ኢና ዘለና ሓዳሽ ሃገር ናይ ምህናፅ ዕድል ኣለና እቶም ኣናዓብቲ ብደማሽዓ ዜጋታት ተሓተት እዮም ተግባራቶም መሰል ወዲ ሰብ ምስ ናይ ምኽባር ስምዒት ዝተተሓሓዘ ኣይኮነን ፕረዚደንት ጎዋን ኣብቲ ግዜቲ ካብ ዝተዛረቦ ክሳብ ሎሚ ዝድነቐሉ ዘረባ ተዓዋቲ የለን ዓወት እውን የለን ዝብል ዘረቦ እዩ ናይ ሓንቲ ሃገር ውሉዳት ንሓድሕዶም ክዋድኡ እቲ ጉድኣት ነቲ ሃገር እዩ ኩናት ተኸቲሉ ዝመፅእ ድኽነትን ምዝባልን ናይ ኩሉ ሰብ ሰኸም ይኸውን ሰብ ንሓዊ ቀቲሉ ዓወት ሓፊሰ ኢሉ እንተፈከረ ትርጉም የብሉን ናይ ኩላቶም ጉድኣት ናይ ናይጀርያ እዩ እቲ ኩናት ናይ ኩሎም ናይ ናይጀርያውያን ብምዃኑ ዓወት ረኺበ ኢሉ ዝፍክር ወገን ዝህልዎ ኣይከውነን ስለዚ ተዓዋትን ዓወትን የለን በለ ጀነራል ጎዋን ግዚኡ ናይ ሃገራዊ ዕርቂ ሃገራዊ ልዝብ ሃገራዊ ህንፀት ጊዜ ይኽብል መግለፂ ሃበ በዚ መርሓቲ መስሪቶም ፌደራላዊት ሪፐብሊክ ናይጀርያ እንደገና በእግራ ቆመዋ ናይ ሎሚ ናይጀርያ ድሕሪ ኸላኢ ኩናት ዓለም ናይ መጀመርያ ዝተባህለሉ ኩናት ሕድሕድ ሓሊፋ ብወታደራት ዝተኻየደ ዕልዋ መንግስቲ ኣቕሂማ ብምራሻ ቀፂላ ኣላ ኣብ መጨረሻ ናይ መንግስቲ ቢያፍራ መራሒ ዝነበረ ናይቲ ግዜቲ ወዲ 33 ዓመት ጀነራል ኦጁኩ ኣብ ዝሃደመሉ አይቨሪ ኮስት ብክብሪ ጸንሐ ድሕሪ 11 ዓመት ጸንሖቱ ተፈቒዱሉ ናብ ሃገሩ ተመሊሱ እዩ ንናይ ባይታ ኣባልነት ተወዳዲሩ እኳ እንተዘይሰለጦ ናብርኡ ኣብ ናይጀርያን ዓዲ እንግሊዝን ገይሩ ጸንሐ ኣብ መበል 74 ዕድሚኡ ኣብ ሎንደን ዓረፈ ኣስከሬኑ ናብ ናይጀርያ ተወሲዱ ልክዕ ከም መራሒ ሃገር ብልዑል ደረጃ ብወታደራዊ ክብሪ ተቐብረ ጀነራል ያኩብ ጎዋን ኩናት ሓድሕድ ምስ ተወድአ ን6 ዓመታት ኣብ ስልጣን ድሕሪ ምጽንሑ ኣብ ኣኼባ ኣፍሪካዊ ሕብረት ንኽሳተፍ ካምፓላ ኣብ ዝኸደሉ ግዜ መንግስቱ ብወታደራት ተወገደ ኣብቲ ግዜቲ ወዲ 35 ዓመት ዝነበረ ጀነራል ጎዋን ናብ ሎንደን ኣቕኒዑ ናይ ዶክተሬት ዲግሪ ረኺቡ ናይ ዩኒቨርሲቲ መምህር ኮይኑ እናገልገለ ይርከብ ክቡራት ተኸታተልትና ንሎሚ ዘበልናዮ መደብ ኣብ ዝፈጺምና ኣለና ዝቕጽል እዋን እዚ ታሪኽ ኣብ ገረባብትና ብኸመይ ተደጊሙ ሓቢርና ክንሪኦ ኢና ክሳብ ሽዑ ደጊምና ሳብስክራይብ ክትገብሩ መደባትና እንተፈቲኹሞ ሼር ክትገብርዎ ሓሳባትኩምን ርእይቶታትኩምን ድማ ብመንገዲ ላይክን ኮሜንትን ክትገልጹልና ዕድሜና ነቐርብ ብሩህ ቅነ ሰሰናዩ